ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ላይክ እንተ ደኣ ጌርኩምዎ ናብቲ ዛንታ ክብለኩም ሰናይ ምክትታል። ሕሱም ግዘ። ጸሓፊ ኣቤል ዓንደብርሃን ወዲ ዓንዳይ ከረን። ኣብ ሓደ ባር፣ ባር ሓድነት ዝተሰየመት፣ ብህዱእ ስጉምቲ ረቂቕ መጋረጃ ገንጺለ ኣተኹ። እቲ ገዛ ኣይኮነን ድምጺ ሰብ፣ ድምጺ እቲ ብርቱዕ ናይ ወዲ ሃለቃ ተወሊዑ ዝነበረ ንደገ ክወጽእ ከም ዘይኽእል እዩ ተሰሪሑ። ብወገን ጸጋመይ ዝጸንሐት ክትስራሕ ብዙሕ ግዘ ከም ተዋህባ ኣጸራርባ ቅርጻ ይምስክረላ። ክትሪኣ ደስ ትብል ኩርሲ፣ ብትርኢታ ደስታ እናተሰምዐኒ ኮፍ በልኩ። ኣብቲ ገዛ ሓሙሽተ ደቂ ኣንስትዮ፣ ሓደ ቁማት ትርር ዝበለ ሰውነት ዝውንን ተቖጻጻሪ ናይ ንብረትን ካልእን ኣብ ፊተይ ነውነጀው ክብል ይሪኦ ነበርኩ። ህድኣት ጠመተይ ኣብቲ ገዛ ዝግበር ዝነበረ ከንብብ ግዜ ወሰደለይን። ብኹሉ ኩርናዕ ዝዘናግዑ ዝነበሩ መናእሰያት ዓበይትን ገለ ምስኦም ሒዞመን ዝመጹ ኣብ ሰለፎም ኮፍ ኣቢሎመን ንመስተ ጣውላ መሊኡ ከጉድሉ ክውስኹ ትርኢ። ገለ ኸኣ ብስነ ስርዓት ምስ ደርፍን ምስታይን ተመሓዝዮም ይዘናግዑ። ኣብ ከምዚ ጠመተ ከለኹ ሓንቲ ሄዋን ቀያሕ ዝሕብራ ካብቲኣተን ኣብ ከባቢኣ ዝነበራ ፍልይ ዝበለ ነገር ረኣኹላ። ጸጉሪ ርእሳ ጸሊም ሕብሪ እምበር ሕዋስ ሕብሪ ዘይተቐብአ፣ ኣሳጉማ የእጋራ ድፍረት ዘይምንባሮም ኣብ ጥርጣረ እተወኒ። ምስ ረኣየትኒ ሰላምታ ቀዲማ እንታይ ክእዘዝ በለትኒ። የዒንተይ ናብ የዒንታ እናለኣኽኩ ቢራ ክተምጸለይ ነገርኩዋ። ቃላተይ ኣብ እዝና ምስ በጽሐ ግምጥል ኢላ ናብቲ ቦታ መስተ ዝነበሮ ተመለሰት። ኣብ ሓመዳዊት ሰንያ ቢራ ምስ መኽፈቲኡ ሒዛ መጸት። ትሕትና ዝተሓወሶ ሳሚ ይበሃል በልኩዋ። ፍሽኽታ ከይበቐቐት ራህዋ በለትኒ። ምስቲ ዝነበረ ብርቱዕ ህርመት ሙዚቃ ክሰምዓ ኣይከኣልኩን። ኮይኑ ግና ትኹረት የዒንተይ ኣብ ከንፈራ ስለ ዝነበረ ፊደላት ከንፈራ ደሚረ ራህዋ ከም ዝበለትኒ ኣይተጠራጠርኩን። ድምጸይ ኣበሪኸ እሞ ራህዋ ፍቓድኪ እንተ ደኣ ኮይኑ ክነዕልል ምደለኹ። ኣብዚ ሰዓት ገጻ እስርስር ክብል ግዜ ወሰደሉን የዒንታ እውን ንብዓት ዓቖረ። ትኹረት የዒንተይ ክሳብ ሕዚ ምስኣ ስለ ዘሎ ዝቀያየር ዘሎ ኩሉ ኣስተብሂለሉ። ሞባይል ካብ ጁባይ ኣውጺአ ዳንኤል እቲ ዋና ናይቲ ገዛ መተዓብይተይ ዓርከይ ኣብ ዘለኸዎ ጸዊዐዮ። ረቂቕ ማልያ ለቢሱ ዝጸንሐ ዳንኤል ናብ ራህዋ እናጠመተ፣ ሳሚቲ እንታይ ደኣ ምስ ራህዋ ትፋለጡ ዲኹም? ራህዋ ደኒና ኣብ ምስማዕ ጥራሕ ተጸመደት። እወ ኣብ ቅድመ ስራሕ ኣይትጽናሕ እንድዩ። ቁሩብ ግን ዘረባ ነይራትኒ። ኣብዚ ከባቢ ኮፍ ኢልና ክነዕልል ገዛ እንተትኸይድ ደስ ምበለኒ። ራህዋ ደሓን ኣይኮንክን ዲኺ? ዳንኤል ተጠራጢሩ ሓተታ። ራህዋ ሕዚ እውን ስቕታ እያ መሪጻ። በቃ ሳሚ ሓወይ ክትኸይድ ትኽእል እያ። ዳንኤል ንሳሚ ጽቡቕ ገይሩ እዩ ዝፈልጦ። ብደንቢ ኢና ንፋለጥ። ከም ካሊእ ሕማቕ ነገራት ኣይሓሰበንን። ኣነን ራህዋን ካብቲ ገዛ ክንወጽን ድምጺ ሙዚቃ ካብ የእዛንና ክስወርን ዝሑል ንፋስ ክንብድበደናን ሓደ ኾነ። ንየማንና ዘሎ መንገዲ ሒዝና እሞ ራህዊት ኣብ ዝኾነ ካፌ ከይንኸውን ሰዓት ኣይሓገዘናን። ፍቓድኪ እንተ ደኣ ኮይኑ ኣብቲ ኣብ ፊትና ዘላ ኮፍ ኢልና መዕለልና፣ ከመይ ይመስለኪ? ኢለ ሓቲተያ። ራህዋ ክብረት ናይ ሳሚ በቲ የስክፋ፣ በቲ ኸኣ ካሊእ ክፉእ እናሓሰበት ምስ ርቡሽ መንፈሳ ሕራይ ዘመልክት ርእሳ ነቕነቐትሉ። ኮፍ ድሕሪ ምባልና ሳሚ የእዳዉ ኣብ ሰለፉ እናጠፍጠፈ፣ ራህዊት፣ ኣብ ስራሕ ባር ሓዳሽ ኢኺ ሓቀይ? ጥርጣረ ትዕዝብተይ ክበርሀለይ ሕቶ ኣቕረብኩላ። የማን ጸጋም እናጠመተት፣ እወ፣ ጽቡቕ ኣለኻ፣ ሓዳሽ እየ። ቅድሚ ሕዚ እውን ከምዚ ስራሕ ሰሪሐ ኣይፈልጥን እየ። ኣብዚ ካብ ዝጅምር ሰለስተ ሰሙን ገይረ ኣለኹ። ዘዕግም ሙሉእ መልሲ ብምምላሳ ንዕላልና ክቕጽል ሓጊዛትኒ። ጽቡቕ እምበር እሞ ከመይ ፈቲኽዮ ዶ? ርእሳ ኣድኒና ክትዛረብ ዝጸንሐት ራህዋ የዒንተይ እናጠመተት፣ ቤት መስተ ጽቡቕ ዝበሃል ነገር የብሉን። እቲ ዝኸፍአ ኸኣ ብስደተኛ ከማኻ ብትሕዝቶ ባጤራ ፍልልይካ ኣነኣኢሶም ብስም ኣብ ባር ትሰርሕ ኣለኻ ገለ ዝሓዝዎ መስተ ክደፍኡልካ፣ ገለ ኸኣ ሓንሳብ ክነዘራርበኪ ኢሎም ኣውጺኦም መፍቶ ስምዒቶም ክገብሩኻ፣ ህልናኻ ሰይሮም ሰላምካ ይቃጸጹኻ። ነዚ ኸመይ ክቕበሎ? ኣብ የማንካ ዝነበሩ ትሪኦም ኔርካ። እታ ጓል ጽቡቕ ገይረ እየ ዝፈልጣ፣ ብስነ ስርዓት ዝዓበየት እያ። ብሰንኪ ሕሱር እቲ ምስኣ ዝነበረ ግን ብልምሉማት ቃላት ብፍቕሩ ዝበላ ክትገብር ናብ ዝኸዶ ክትኸይድ ገይርዋ። ክብረታ ዋጋ ዕዳጋ ክህብ ብዓይነይ እየ ዝሪኦ። ይቕሬታ ራህዋ፣ ከመይ ማለት ክብረታ ዋጋ ዕዳጋ ኣይተረድኣንን። ሳሚ ሓወይ ብመስተ ሰኒፉ ንምሸቱ ገንዘብ ተቐቢሉ ምስ ዘይትፈልጦ ክትሓድር ይዋገየላ። ራህዋ ናይ ውሽጣ ምዝራባ ደስ እኳ ተበላ፣ ግን ንመን ከኣ በለት? ኣይትሓዘለይ፣ ካብ ውሽጠይ ስለ ዝተሰምዐኒ እየ። ትንፋሰይ ንደገ ከዓኽዎ። ካብ ናይ ህልና ሓሳብ ከየውጻኹ ናይ ሓፍትና ደሓን ሕራይ። ንስኺ ግን ብፍቓድ ከይኮንክን ዲኺ ኣብዚ ስራሕ ኣቲኺ? ክሳዳ ዓጺፋ ብፍቓደይ እባ። ህይወት ናይ ኣደይ ክፍውስ ናብዚ ስራሕ ኣትየ። ኣዴኺ ሓሚማ መሐከሚ ስለ ዝሰኣነት ነዚ ንኽትገብሪ ኢኺ ናብዚ ስራሕ ኣቲኺ ሓቀይ? ክብል ሓተትክዋ። ብርግጽ እወ፣ ግና ረኣየኒ። ከይገድፎ ህይወት ኣደይ ኣብ እንግድዐይ ኣሎ። ደኒነ እንተኸድኩ ስራሕ ባር ከምኡ ኣይኮነን ዝብሉኺ ግበሪ ይብሉኒ። ንብዓት ራህዋ ብናህሪ ናብ መሬት ክዓልብ ግዜ ኣይወሰደን። ሶፍት ሃብክዋ። ድንጋጸ ጥራሕ ዘይኮነ ከም ሰብ በቲኦም ነዚ ተግባር ዝገብሩ ክሓፍር ጀሚረ። ትብዓት ክትረክብ ኣቕሊለ ክዛረባ ራህዋ ክብል ጸዋዕክዋ። የዒንታ ልኢኻ ኣቤት ሳሚ ሓወይ በለትኒ። እዚ ስራሕ ኣቋርጽዮ። ንዓኺ ዝኸውን ኣይትስእንን ኢኺ። ንኣዴኺ ኸኣ ኣብ ትሕቲ ፈጣሪ ሰብ እዩ እሞ ባዕለይ ክሽፍኖ እየ። ረሲዐዮ ኸኣ ኩሉ ሰብ ሓደ ከም ዘይኮነ ክትርስዒ የብልክን። ፈተነ ህይወት ከኣ መደልደሊና እዩ። ሳሚ ሓወይ ብጣዕሚ ከመስግነካ እየ። ግና ራህዋ ሓፍተይ እግዚኣብሄር ትሕትና ምሂሩና እዩ። ሕጂ ታክሲ ክንጽውዕ እሞ ገዛኺ ክትኸዲ ክብል መለስኩላ። ታክሲ ጸዊዐ እውን ናብ ገዝኣ ፈነኽዋ። ራህዋ ካብ ዝቐነየቶ ብውሑዳት ቃላት ናተይ ርእሳ ኣጽርያ ናብ ቅድሚት ክተማዕዱ ተረድኣ። ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ዛንታ ራህዋ ከም ዝፈተኹሞን ከም ዝተምሃርኩምሉን ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ኣብዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።